ሕራይ ህፃናት በሉ ሕጂ ሓንቲ ሓፃር ዛንታ ክነግረኩም እየ። ካብ ዕለታት ሓንቲ መዓልቲ ሓንቲ ንፍዕቲ ኣደ ምስ ሰለስተ ደቃ ቡቡ፣ ፒስ፣ ጆስሊን ነበረት። ሓደ ግዜ ድማ ከምዚ ክትብል ተዛረበተን። ሕጂ እኹላት ኣዋልድ ኮይንክን ይኽን ነናትክን ገዛ ክትሰርሓ ኣለክን። ፒስ ድማ ብሓሰር ጌራ ናታ ቤት ሰርሐት። ኣብ ኣፍ ደገ ናይ ገዛኣ ደው ኢላ ድማ ከምዚ በለት። ሕጂ ገዛይ ወዲአያ እየ ዝኾነ ሰብ ከፍርሰለይ ገዛይ ኣትዩ መግበይ ክሰርቀኒ ዝኽእል የለን። ጆስሊን ድማ ብዕንጨይቲ ጌራ ናታ ካብ ናይ ፒስ ዝጸንዐት ገዛ ሰራሐት። ኣብ ኣፍ ደገ ናይ ገዛኣ ደው ኢላ ድማ ከምዚ በለት። ገዛይ ካብ ናይ ፒስ ዝጸንዐት እያ መግበይ እውን ሕልው ሕጂ። ቡቡ እውን ናታ ገዛ ብልኬቲ ጌራ ሰርሐት። ከም ናይ ጆስሊን ኣብ ኣፍ ደገ ገዛ እውን ደው ኢላ ከምዚ በለት። ናተይ ገዛ እታ ዝጸንዐትን ወሕስትን ዝኾነት ገዛ እያ። ሓደ ግዜ ድማ ሓደ ሰራቂ ናብቲ ብሓሰር ተሰርሐት ገዛ መጸ። ማዕጾ ኳሕኪሑ እውን ከምዚ በለ። ንእሽተይ ጓል ማዕጾ ክፈትኒ። ንእሽተይ ጓል ማዕጾ ክፈትኒ። ኣይከፍተካነ እሞ ነዚ ገዛ ክሃርሞን ክፍርሶን እየ። ኣይከፍተካነ ስለዚ ድማ ነቲ ብሓሰር ተሰርሐ ገዛ ክሃርሞን ከፍርሶን ጀመረ። እቲ ገዛ እውን ፈረሰ። እቲ ሰራቂ ድማ ኣትዩ ነቲ ምግቢ ሒዝዎ ሃደመ። ፒስ ድማ ሓረቐትን ተቆጣዕትን። መሊሱ እውን ሓደ መዓልቲ እቲ ሰራቂ ናብቲ ብዕንጨይቲ ተሰርሐ ገዛ መጸ። ማዕጾ እናኳሕኳሐ እውን ከምዚ በለ። ንእሽተይ ጓል ማዕጾ ክፈትኒ። ንእሽተይ ጓል ማዕጾ ክፈትኒ። ኣይከፍተካነ እሞ ነዚ ገዛ ክሃርሞን ከፍርሶን እየ። ኣይከፍትን። ስለዚ ድማ ነቲ ብዕንጨይቲ ተሰርሐ ገዛ ክሃርሞን ከፍርሶን ጀመረ። እቲ ገዛ እውን ፈረሰ። እቲ ሰራቂ ድማ ኣትዩ ነቲ ምግቢ እውን ሰሪቑ ሒዝዎ ሃደመ። መሊሱ እውን ሓደ መዓልቲ እቲ ሰራቂ ናብቲ ብብሉኬቲ ተሰርሐ ገዛ መጸ። ማዕጾ እናኳሕኳሐ እውን ከምዚ በለ። ንእሽተይ ጓል ማዕጾ ክፈትኒ። ኣይከፍተካነ እሞ ነዚ ገዛ ክሃርሞን ከፍርሶን እየ። ኣይከፍተካነ ስለዚ ድማ ነቲ ብሉኬቲ ተሰርሐ ገዛ ክሃርሞን ከፍርሶን ፈተነ። ግን ክፈርስ ኣይከኣለን። ንነዊሕ ሰዓታት ፈተነ። ግን እቲ ገዛ ጽኑዕን ተረዲን እዩ ዝነበረ። ተመሊሱ በቲ ኣብ ላዕሊ ገዛ ዝነበረ ናይ ትክን ናይ ሃፋን መውፅኢ ከኣቱ ፈተነ። ግን ቡቡ ብዓብ ድስቲ ጌራ ኣብቲ ታሕቲ ናይ ሃፋ መውፅኢ ማይ ተፈልሕ ስለ ዝነበረት ብኡ ከኣቱ እውን ኣይከኣለን። ስለዚ እዚ ኣገባብ ቡቡ ዝተቐመትሉ መስርሕ ኣተሃደ ድማ ካብ ሰራቂ ብዘይ ዝኾነ መሳርሒ በቲ ዝነበሮ ጥበብ። ንስኹም ህፃናትከ ከም ናይ ቡቡ ምገበርኩም ዶ? ሕራይ ክቡራት ተኸታተልትና እዛ ቪድዮ ከመይ ክትዕዘብዋ ጸኒሕኩም እምበኣር ላይክ፣ ሳብስክራይብ ከምኡን ሼር ግበሩ እሞ ንኺዶ ንድገማ። ሕራይ ህፃናት በሉ ሕጂ ሓንቲ ሓፃር ዛንታ ክነግረኩም እየ። ካብ ዕለታት ሓንቲ መዓልቲ ሓንቲ ንፍዕቲ ኣደ ምስ ሰለስተ ደቃ ቡቡ፣ ፒስ፣ ጆስሊን ነበረት። ሓደ ግዜ ድማ ከምዚ ክትብል ተዛረበተን። ሕጂ እኹላት ኣዋልድ ኮይንክን ይኽን ነናትክን ገዛ ክትሰርሓ ኣለክን። ፒስ ድማ ብሓሰር ጌራ ናታ ቤት ሰርሐት። ኣብ ኣፍ ደገ ናይ ገዛኣ ደው ኢላ ድማ ከምዚ በለት። ሕጂ ገዛይ ወዲአያ እየ ዝኾነ ሰብ ከፍርሰለይ ገዛይ ኣትዩ መግበይ ክሰርቀኒ ዝኽእል የለን። ጆስሊን ድማ ብዕንጨይቲ ጌራ ናታ ካብ ናይ ፒስ ዝጸንዐት ገዛ ሰራሐት። ኣብ ኣፍ ደገ ናይ ገዛኣ ደው ኢላ ድማ ከምዚ በለት። ገዛይ ካብ ናይ ፒስ ዝጸንዐት እያ መግበይ እውን ሕልው ሕጂ። ቡቡ እውን ናታ ገዛ ብልኬቲ ጌራ ሰርሐት። ከም ናይ ጆስሊን ኣብ ኣፍ ደገ ገዛ እውን ደው ኢላ ከምዚ በለት። ናተይ ገዛ
እታ ዝጸንዐትን ወሕስትን ዝኾነት ገዛ እያ። ሓደ ግዜ ድማ ሓደ ሰራቂ ናብቲ ብሓሰር ተሰርሐት ገዛ መጸ። ማዕጾ ኳሕኪሑ እውን ከምዚ ይበለ፣ ንእሽተይ ጓል ማዕጾ ክፈትኒ። ንእሽተይ ጓል ማዕጾ ክፈትኒ። ኣይከፍተካኒ እሞ ነዚ ገዛ ክሃርሞን ከፍርሶን እየ። ኣይከፍተካኒ ስለዚ ድማ ነቲ ብሓሰር ተሰርሐ ገዛ ክሃርሞን ከፍርሶን ጀመረ። እቲ ገዛ እውን ፈረሰ። እቲ ሰራቂ ድማ ኣትዩ ነቲ ምግቢ ሒዝዎ ሃደመ። ፒስ ድማ ሓረቐትን ተቆጣዕትን። መሊሱ እውን ሓደ መዓልቲ እቲ ሰራቂ ናብቲ ብዕንጨይቲ ተሰርሐ ገዛ መጸ። ማዕጾ እናኳሕኳሐ እውን ከምዚ ይበለ፣ ንእሽተይ ጓል ማዕጾ ክፈትኒ። ንእሽተይ ጓል ማዕጾ ክፈትኒ። ኣይከፍተካኒ እሞ ነዚ ገዛ ክሃርሞን ከፍርሶን እየ። ኣይከፍትን። ስለዚ ድማ ነቲ ብዕንጨይቲ ተሰርሐ ገዛ ክሃርሞን ከፍርሶን ጀመረ። እቲ ገዛ እውን ፈረሰ። እቲ ሰራቂ ድማ ኣትዩ ነቲ ምግቢ እውን ሰሪቑ ሒዝዎ ሃደመ። መሊሱ እውን ሓደ መዓልቲ እቲ ሰራቂ ናብቲ ብብሉኬቲ ተሰርሐ ገዛ መጸ። ማዕጾ እናኳሕኳሐ እውን ከምዚ በለ፣ ንእሽተይ ጓል ማዕጾ ክፈትኒ። ኣይከፍተካኒ እሞ ነዚ ገዛ ክሃርሞን ከፍርሶን እየ። ኣይከፍተካኒ ስለዚ ድማ ነቲ ብሉኬቲ ተሰርሐ ገዛ ክሃርሞን ከፍርሶን ፈተነ፣ ግን ክፈርስ ኣይከኣለን። ንነዊሕ ሰዓታት ፈተነ፣ ግን እቲ ገዛ ጽኑዕን ተረዲን እዩ ዝነበረ። ተመሊሱ በቲ ኣብ ላዕሊ ገዛ ዝነበረ ናይ ትክን ናይ ሃፋን መውፅኢ ከኣቱ ፈተነ፣ ግን ቡቡ ብዓብ ድስቲ ጌራ ኣብቲ ታሕቲ ናይ ሃፋ መውፅኢ ማይ ተፈልሕ ስለ ዝነበረት ብኡ ከኣቱ እውን ኣይከኣለን። ስለዚ እዚ ኣገባብ ቡቡ ዝተቐመትሉ መስርሕ ኣተሃደ ድማ ካብ ሰራቂ ብዘይ ዝኾነ መሳርሒ በቲ ዝነበሮ ጥበብ። ንስኹም ህፃናትከ ከም ናይ ቡቡ ምገበርኩም ዶ? ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝጸንሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መጽሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ ዝጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁጽሪ ቴሌፎናት ደውሉልና። Belesbubu, like, subscribe.